بسم الله أول منفس قدوس هذا أملاك أمين تفكرنو تهيو وانجيل يوحنس مراف شديشة فقدي مراف حمشة فقدي شديشة تفكرنو تهيو كتحاودو تدلي خازبل أملاها وقال لنا بز مسرت أرثوذكس تواهدو بيتي كريستيان مؤمنان نزي أب علمنان أب هاجرنان ترى يزلو حمام المكلخال كجورو زقبوم تنكاغتات نياتك أب حمام نتأخين كحويخا ملو زخنت عنا هاليو نحبرة السب كان نهاجر كان نبيت كريستيان كان تجلجل أكل سب كتكون تم حل على فوق ملقتي إزيو معناتي مزدله اللو كنتات كوفيد 19 أب هاجرنا بزح طريقات يجرو نبزحت كاي قتلن يقذفن سلازلو بزمن قدزون زحمة مزق زافو خم خان متن بزحات زرابيتات يزختمان بزحات أنا كأولاد دومي سونس لازلو نفسه كسب كجورز جبوت إنكارتات تبي بأكلات منقسي بسميات عنا زوهاب النازل من رحتات بزقبة تقتلنا أبجبر بناوعلنا هنجورم زقبنا إنكارتات كانوا حسوا زقبنا هيوت بغمي من قدهم كتولهم زقبنا بيتكسان زي مجلس زتب كم تعقدي مزبلكو زحمة مزن نفسه كسب كلا خلون دحركينو كل التنقرات يقدسوا أقدس نقدر نتايون تيلنا تنقاقن حاليتون مالتي نفسه كسب تنقاقن حاليتون كله دحركين دما حد نقدر دليو اتحادثب امنه انتلو زوم كل التنقرات كجبر مرأي نايت امنته ويكا حقيه مالتي اذا نتايون دحيلنا مجمرتا سب تنقاق ابغزا رؤسو يجبر ابغزا رؤسو سب تنقاقن دحركي إلو اب صدرا بيتون اب حبرتسبون اب ازمادون اب كلاتهم اكلات كبابيو ملو زخون حاليت አለው ማለት ሰብ ፍጹም እምነት አለን እና አምላክ አገልግሌ ንግዚአብሔር ካ ያምን የዝብል ሰብ እንድሕርከይኑ ጥንቃቀን ሓልየቱን ክልዎ ክኽእል ኣለዎ ቅዱስ መጽሐፍና ከም ዝእዘና ወንጌል ማቴዎስ ምዕራፍ 22 ፍቅዲ 39 ዝዓበየ ሕጊ እንታይ እዩ ተባሂሉ ክርስቶስ አምላኽና በፈሪሳውያን አተሓተተሉ ግዜ ተቀዳሚት ትእዛዝ ንግዚአብሔር አምላክ ከምፍቃር ኢሉ ተኻልኢት ትእዛዝ ድማ ምስአዝ እትኸይት ትእዛዝ ንብጻይካ ከም ነፍስኻ ፍቅር ኢሉ ስለዚህ ምእመናን ንግዚአብሔር ነፍቅርን ንብጻይና ነፍቅርን እንድሕርከይና እዚ ጥንቃቀታት ዝን እዚ ሓልየቱ ዝን ክልወና ክኽእል ኣለዎ ሓልየቱን ጥንቃቀን ዘይብሉ ሰብ ግን ኣብ እምነት ኣለኹ ክብል ኣይክእልን እዩ ሐዋርያ ቅዱስ ጳውሎስ ንሰብ ጢሞቴዎስ ናብ ጢሞቴዎስ ወዶ ኣብ ዝለኣኹ መልእኽትን ድሕሪናዮ ቀዳማይ ጢሞቴዎስ ምዕራፍ 3 ምዕራፍ 5 ፍቅዲ 8 ድሕሪና ሓደ ትእዛዝ ሂበና ማለት እዩ እቲ ትእዛዝ እንታይ ይብልና ቀዳማይ ጢሞቴዎስ ምዕራፍ 5 ፍቅዲ 8 ዘሎ እቲ ንስድራ ቤቱ ዘይሓልሰብ ካብ እምነት ዝወፀ ኢሉ ስለዚ መመናን እዚ ወሃብና ዘሎ መምርሒታትን እዚ ንሕና ንገብሮ ዘለና ጥንቃቐታትን ናይ እምነትና መሰረት ስለ ዝኾነ ኣብ ሰባት ዘለና ክብርን ኣብ እግዚአብሔር ዘለና ፍቅርን ንገልጸሉ ስለ ዝኾና እቶም ዝወሃብና ዘለው ትእዛዛትን መጠንቀቕታን ብዝግባእ ብጥንቃቐና ፈጸምና ኣብ ልዕሊ ካልኦት ሓልዮት ከንሪ ቤተክርስትያን ትምዕደና እቶም ዝወሃብና ዘለው መጠንቀቕታታት ወይ እቶም ዝወሃብና ዘለው ክንገብሮም ዝግበአና ትእዛዛት እንታይ እዮም እንተልና እዚ ሕማም እዚ ክልተ ነገራት ይደሊ ማለት እዩ ንቡርን ዘይንቡርን ጥንቃቐ ይደሊ ንቡር ጥንቃቐ ዝበሃል ኩላትና ከም ንፈልጦ ኣብ ኩሉ ጉዕዘና ንፍጽሞ ንጽህና ይደሊ ማለት እዩ ንጽህና ድማ እንታይ እዩ እንተልና ኣዳውካ ምሕጻብን ገጽካ ምጽራይን ማለት እዩ እዚ እቲ ንቡር ጥንቃቐ እዩ ማለት እዩ ኩሉ ግዜ ከነተግብሮ ዝግበአና ኣብ ስጋዊ ዕዮታትና ይኹን ኣብ መንፈሳዊ ዕዮታትና ክንጥቀመሎም ዝግበአና ሕግታት እግዚአብሔር ባህልናን ሕብረተሰብናን እውን ዝእዘና እዩ ማለት እዩ ንኣብነት እንድሕሪና ናይ ቤተክርስትያንና ስርዓት ፍት መንፈሳዊ አንቀጽ 14 ሰብ ቅዱሳት መጽሐፍቲ ከንብብን ናብ ቤተክርስትያን ንጸሎት ከኣቱን ከሎ ኣእዳውን ሙሉ አካላቱን ብዝግባእ ክሕጸብ ክኽእል ኣለዎ ንጽህና ሓልዩ ከኣትሎ ያ ትብል ቤተክርስትያን ስለዚ እቲ ተዋሂብና ዘሎ ንቡር ጥንቃቐ ይዝደሊ ዝሕማም ዝንብሎ ዘለና እዳውካ ምሕጻብን ገጽካኻ ብዝግባእ ምጽራይን ማለት እዩ ስለዚ እዞም ንጽህናታት እዚኣቶም ድሕር ብዝግባእ ሓሊናዮም መጀመርታ ንገዛእ እስና ንድሕን ድሓር ንቤተሰብና ንኸውን ድሓር ከዓ ንሕብረተሰብና ንድሕን ማለት እዩ ስለዚ እቲ ዝወሃበና ዘሎ እቲ ቀዳማይ እዚ ሕማም እዚ ዝደልዮ ጥንቃቐ ንቡር ስለ ዝኾነ ኣብ ኩሉ ዕለታዊ ጉዕዘና ካነ ተገብሮም ስለ ዝኾና ከይተሃከና ብምሉእ ሕልናን ብምሉእ ልብን እቲ ዝወሃብ ንጽህና ክንዕቅቦ ቤተክርስትያን ትእዘዘና ማለት እዩ እቲ ካልኣይ እዚ ሕማም እዚ ዝደልዮ ጥንቃቐ እንታይ እዩ እንተይልና ዘይንቡር ጥንቃቐ እዩ ማለት እዩ ኩሉ ግዜ ዘይንቡር ጥንቃቐ ድማ እንታይ እዩ እንድሕር ኢልና بخمي من قد نزخن سعره نخيل ندحيلنا زين بور نجرا تنقعتات ناجبرنا نت زين بور تنقع زحتو تحمام كن في تصمون نخيل نابنت زحمة مزن متأخاب يدلني مالتي متأخاب على حورة سبنا نبور علتها وجعزنا في كل جوع مداياتنا وانت أهاقبنا انت حاجزنا إن نخيل انت خونه جناز حجاب هاجرنا أنا كل على من مت إذا الحمام متأخاب زين بور تنقع زد ليه مالتي لازم متأخاب زل نجار كعب من تاين عن سعره انتيلنا نابنت
تزينبور تنقاقنا زلنا سلام كم بحال زحمة مزي خلكلي مالتيو تأخاخيبك محروا قديات يكون منفساو قديات مقبار زحمة مزي خلكلي انت خونا جن متكأت لنا مالتيو بحالنا بيت كريستيان تزنن حد نقرالو نابنت سلامتا مالت سلامتا كلتا من قد يزلو سب إدني تجابيتو تسعيمو سلام كبالة خليو كلاي سلامتا رأسها من كازوها بسلامتا نفقر مجلس الله مالتي سلذي تقير تتحيز كان تسعيم كان تقارب كان زوها بسلامتا نحرق قريزنايو تخلاي سلامتا لنا انتهي سلامتا لنا انتنا رأسنا عندنا نفقنا مجلس زخون سلامتا لنا مغنياتو إيدوس نسب إيدو جبيت كا سلام سزي بالكاو سلام أي بالكاين مالتا يكونن كمي حدير كان تلكاو رأسها نينكا إذا ناي فقر مجلس سزخونه أتي نايد متحازل له سلامتا قديفنا رأسها نينكا بزوها بسلامتا تنتكو نخلينا تخاله زي نبور نجر نروزلنا أنت ينتلنا متخاباتنا يو كلاتنا كم نفلتو كم تعقديما ونزجلس كاو منفسها قدياتنا يكونوا محبراين قدياتنا بمتخابي مزفتهم أنت قانا جن زحمة مزكوم زي دل ندحر كوينو نتنجزيو وريدنا زول نجرات صباح نقول نزلنا حجوس النات أمتنا نحجي متخابات كنا قارس قديتها لنا إذا نجزا أرسو كما يندحري لنا إذا نور حمام زي قبرنا يكونوا بعلاتنا يخونوا سقاو يخونوا منفسين بزي متأخابنا نفتوهم زلنا زي نبور نقرينا نرزلنا جن بيت كريستيان نجزا أرسو إزي تدقوا فيها مالتي أبقى الأوانات بيت كريستيان فت منفساوي عن كل أسرت حمشته بعلات هبز قبرلون قديات هبز قبرلون سبات كيس أو يقبروا زبل أواج على مالتي إذا انتهيون دحري لنا نابنت أبيس أبز قبر نتفتات بيت كريستيان متأخابات هاي تفكرني مالتي بالمغنيات أمكات يكون بالتفعلي وقع منفسهم قدات متخابة يتفكر مناتو أبت جزيتي نحزن جزيت سلزقنا نايدستا جزيون سلزيكونا لك إذا خا أواجنا تلو مالتي زحمة مزي متخابة يفكرني صباح نقول نروح متخابن صباح نقول نروح بحد النتن تعنان كنا وحسن نحرك الناقن حجز اللونا قدات يكون مالتي زيادة مرعتات كله يخل يوم أمكات كله يخليو تسكار كله يخليو زياتهم بتم زو جبنا ملكعن بتم منفسوا عقابن فتسيمنا بزي متخابن تجبرنا يوم أبقى مجزيابير أملاك جود أزب هالنجارات يبلو من مالتي تقدم اللغتهم تزجبر منفسوا عقل قلوتهم بر أبقى زخاز جبر متخابات هيكونن مالتي سلازي نجزيو أبقى زنا نجبرو متخابات خنو أبتفعلي قدات نجبرو متخابات أقاريزنا جزيابير أملاكنا محرتون رئيسن كوردلنا الناس لنا نبي جزيابير كن لمن كم زجبرنا بيتي كريستيان تمرنا زيادة تخسال سايكا ماسك مقبار مالتي ماسك يركان بيت كريستيان ممسا امنت مقدا لا يكونن نابنت كلتا مثال يلو كلتا سبات ابعدا قاوي علوم ادغوم حيزومكم لسن كلو كلتا يوم بيت كريستيان ابزا اتولو غزي تحاده نتادغي بزغبا اسيرو نا بيت كريستيان كاتن كلو ناملا امين كالي تغدفو سلمتاي تاسرو الله خايلو تخالاي نتا ادو خي اسر غديفواتي تقداماي غن انتايلو ادغي اسيره املاخاي امين يلو مالتي دحار صلوته ودي وافته ملسو لغزي ግን እቲ ዘይተኣሰረ ኣድግት ጠፊኡ ጸኒሕ ማለት ስለዚ ንእመናን ሕጊ ሓሊኻ ኣምላክካ ኣሚንካ ሕግታት ምሕላው ናይ እግዚአብሔር ኣማንን ናይ እግዚአብሔር ኣኸባርን ናይ ሰባት ኣፍቃርን ምዃንካ መግለጽ ደኣምበር ካልእ መንገዲ ይኮነን ምክንያቱ ኩሉ ግዜ ክንጽልም ኮለና ኣፈተነ ይትእተወና ኢና ንብል ስለዚ እግዚአብሔር ፀሓይ የብርቕ ኩልኹም ወፂኹም ምቕዋ ግን ኣይብለና ናይ መማቕ ዓላማ ናትና እዩ እግዚአብሔር ዝናብ ይዝንብ ኩልኹም ስተዩ ኣይተስተዩ ግን ኣይብልና ናይ ምስታይ ዕዮና ናትና ስለ ዝኾነ ስለዚ እግዚአብሔር نتسو زبنا محرت كنفصم اندحر كينا كنغورم زغبنا طنقاتات كنفصم كم زغبنا بيت كريستيان تنغرنا تزوهابنا زلو بسم سب مويا حقاي مخنو بمرحه بيت كريستيان زوهابنا زلو طنقاتات انافصمنا املخنا انامنا طنقاقنا غبرنا እግዚአብሔር ካብ ዘይንቡር حمام كدحنا مو نورنا كمسلنا بصلوت تگينا كنصلي يغبنا እዚ ኩሉ ግዜ ከምቲ ወንጌል ዮሐንስ ምዕራፍ 14 ተጻሒፍ ዘሎ يدنقزكم لبكم امنوا باغزيابير امنوا لبكم ايشبر استبحاله كيتጨነقنا كيتشبرنا تزوهابنا زلو تزازات بزغبانا خبرنا صباح نغو نسدرا بيتنا تخون هيوت نهاجرنا زخون هيوت بيتكريستياننا زخون هيوت كنوحس غبونا سزغونه بيتكريستيان زي حداتو لنا اموداتا بسمويا زوهابنا حقايم كنخبر تزاز እግዚአብሔር እዩ መጽሐፈ ሲራክ ምዕራፍ 38 ተንተሪና እግዚአብሔር ሐኪም ካብ እግዚአብሔር ይሞ ንሐኪም አخبሮ ይዝብል ተዝዋሃበና ዘሎ መምርሒታት بسموياتنا زوهبنا زلوا ممحتات بزقبا أن خبرنا ناتتنققنا نافتصمنا نغزيابير أميننا صلوتنا ناغبرنا أبقى نغزيابير بصلوت كنا كح غزيابير دما نزلوا زي نبر حمام علي نبرنا كمرسلنا نكبلو بحبار ننبرلو سناي زمن كبرنا نغزيابير أملاخنا قدس فؤادو يخون لنا وسبات لغزيابير. بيان دار الإفتاء والشؤون الإسلامية الإريتريا
للتوعية بواجب اتباع الإجراءات الاحترازية لمواجهة فيروس كورونا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد خاتم النبيين وإمام المرسلين وعلى آله وصحبه أجمعين. أيها المشاهدون والمشاهدات، السلام عليكم ورحمة الله. وبعد، فمنذ اجتياح فيروس كورونا العالم بأسره وحسد أرواحا لا تحصى، قد قامت الدولة بإجراءات حاسمة لحماية المواطنين، ومررنا بحجر في المنازل حتى رفع، وعدنا إلى حياتنا الطبيعية، وتم ذلك الرفع بشرط التقيد بالإجراءات الاحترازية المعلنة، فعدنا إلى مساجدنا بحمد الله تعالى ملتزمين بالتعليمات، إلا أن البعض أصبح يهمل تلك الإجراءات، فيأتي إلى المسجد دون كمامة أو دون سجادة خاصة به، بل يخالف تعليمات التباعد، فيتزاحم مع الناس في الصفوف، بجانب تساعد التزاحم في الأسواق والمناسبات الاجتماعية المختلفة، مما يهدد الصحة العامة بخطر الإصابة بهذه الجائحة الفتاكة، وحيث إن خطر هذه الجائحة لا يزال يهدد حياة البشرية، فلا وسيلة تحمي من الإصابة به سوى التوكل على الله تبارك وتعالى. والتوكل على الله مقيد بالأخذ بالأسباب، ثم رد الأمر بعد ذلك إلى الله جل شأنه. قال تعالى: ولا تلقوا بأيديكم إلى التهلكة. رضي الله عنه يقول: قال رجل: يا رسول الله، أعقلها وأتوكل؟ أي هل أربط الناقة وأتوكل، أو أطلقها وأتوكل، أي أتركها دون ربط وأتوكل؟ فقال صلى الله عليه وسلم: اعقلها وتوكل. إن المتأمل لنصوص القرآن الكريم والسنة المطهرة وأحوال الأمم والمجتمعات في الحقب الزمنية المختلفة يدرك أن الابتلاء سنة من سنن الله الكونية للاختبار والامتحان. يقول تعالى: ونبلوكم بالشر والخير فتنة وإلينا ترجعون. ومن حكم الله في الابتلاء أن تستيقظ النفس ويرق القلب بعد طول غفلته، فتتوجه الخلائق إلى ربها بالتوبة والإنابة، ترجو رحمته وعافيته من كل المصائب والبلايا. ولذا فإن دار الإفتاء وشؤون الإريترية توصي الجميع بما يلي: 1. أن نتوب توبة نصوحة إلى الله تعالى على تقصيرنا في جنب الله والاستعانة به سبحانه وتعالى، وصدق التوجه إليه، ودوام التضرع إلى الله ليرفع هذه الجائحة عنا، ونكثر من الذكر والإحسان إلى الفقراء والمساكين وغيرها من الأعمال التي ترضي الله تعالى. 2. التوكل على الله تعالى، ثم الأخذ بأسباب السلامة، لأن الوقاية خير من العلاج كما يقال. 3. الالتزام بالإجراءات الاحترازية التي تصدرها الجهات الصحية وعدم التهاون بها. 4. ارتداء الكمامة بطريقة سليمة بحيث تغطي الأنف والفم. 5. عند الذهاب إلى المسجد يجب أخذ سجادة خاصة للصلاة عليها، والتباعد بين كل شخص وآخر أثناء الصلاة. 6. إتمام مناسبات الزواج والوفاة وغيرها من التجمعات الضرورية بحضور عدد محدد
وكذلك في الأسواق والمواصلات وغيرها من التجمعات العامة مع مراعاة الإجراءات الاحترازية. 7 العناية بالنظافة الشخصية والمداومة على غسل اليدين وتجنب المصافحة باليد. وفي الختام ندعو الله تبارك وتعالى أن يشملنا برحمته ويرفع عن البشرية جمعاء هذا الوباء ويعجل بشفاء المرضى ويرحم الموتى ويحفظ بلادنا من كل سوء ومكروه ويبارك لنا في أرزاقنا وذرعنا ودرعنا. آمين. دمتم في رعاية الله سالمين متعافين. وصلى الله وسلم على سيدنا محمد وعلى آله وصحبه أجمعين. دار الإفتاء والشؤون الإسلامية الإريتريا. اسم أبن ولدن منفس قدوسن هذا أملاك آمين. إذا خبركم مسبق እግዚአብሔር ጸጋን ሰላምን ምሕረትን ናይ እግዚአብሔር ምስ ኩልኻትኩም ይኹን። ሕጅን ጅምሮ ዘለና ሓድሽ ዓመትን በዓለ ልደትን ድማ ናይ ምሕረትን ናይ ሰላምን ናይ ምትሕቑቓፍን ይግበረልና። ከምቲ ህዝብና ዝለመዶ ጉዕዞ ክንጓዓዝ ዳግማይ ክንተሓቋቐፍ ድማ እግዚአብሔር ሰናይ ፍቓድ ይኹነልና። ብዛዕባ ህሉ ኩነታት ኮቪድ ክንዛረብ እንተኸይድና ርግፅ ብሸለልትነት ክረአ ዘይግብኦ ተኣፋፍን እዋናውን ጉዳይ ነው። ሰከፍ ኣባል ሕብረተሰብ ምዃኑ ክንግንዘቦ ይግባእ። ዓለምና ንሪኣ ንሰማዓና ኣሎና ኩሉ እቲ ንቡር ዝበሃል ጠፊኡ ኣብ ዘይንቡር ኩነታት ትርከብ ኣላ። ስለዚ ኣብ ዘይንቡር ኩነታት ዘይንቡር ሓሳባት ክትሓስብን ዘይንቡር ተግባራት ክግበርን ድማ ንርእን ንዕዘብን ኣሎና። ናልባሽ ህዝብና ሃገርና ቅዱስ እዩ። ብዙሕ ሰም ብዙሕ ስንባድ ብዙሕ ሞት ኣይረአናን ኣለና። ብዓለም ደረጃ ክንሪኦ ከለና ግን እቶም በብመዓልቶም ዝተወልዱ መገሽኦም ፈነኦም ሞቶም ኣብ ሓደ መዓልቲ ኮይኑ ይርከብ ኣሎ። ስለዚ ዘሰክፍ ኩነታት እዩ ዘሎና። እግዚአብሔር መዓት ይቆረልና። ካብ ዓይንን እዝንን ኩላትና እውን ዝረሓቐን ዝተኸወለን ኣይኮነን። ብሸለልትነት ክንጥምቶ ዘይግባአና ጉዳይ እዩ። ናልባሽ ናብ ዓድና እንተተመለስና እውን ክሳብ ሕጂ ብጸጋን ምሕረትን እግዚአብሔርን ብምትሕብባር ህዝብን መንግስትን ኣብ ድሓን ኩነታት እኳ እንተሎና ግን በዚ ከዓ ክንዛነ ኣይግባአናን። ምክንያቱ ወሓ ሓሊፍካ ኣዝዩ ዘሰክፍ ኩነታትን ተርእዮን ትርኢ። ከም ኣብነት ኣብ ኣባይተ እምነት ኣብ ኩሉ ማሕበራዊ ኣገልግሎት ዝህብ ቦታታት ከም ሕክምና እንዳ ኣውቶቡሳት ዕዳጋታት ኣብ ኩሉ ናይ ክቦን ቦታታት እውን ፃዕቂ ህዝቢ ዘሰክፍ ምትሕቑቓፍ ዘሰክፍ ምልግጋብ መኻ ማስክ ዘይብልካ ፀሬትካ ዘይተሓለወ ክትርኢ ከለኻ ብሓቂ ዘሰንብት ተርእዮ ትርኢ። ንዳግማይ ሕሰምን ምውሻብን ሞትን ከይንቃልዕ ድማ ብዙሕ የሰክፈካ። ምክንያቱ ህይወት ልዕሊ ኩሉ እዩ። ሞት ድማ መተካእታ ዘይብላ መራር እያ። ክንሃድመሉ ዝግባአና ሓበራዊ ፀላኢ እዩ። ስለዚ ዝወሪድና ዘሎ ኣሰካፍን መንጣልን ተላጋቢ ሕማም ብዓብዪ እኳ ናይ እግዚአብሔር ምሕረትን ጸጋን ንፅበ እንተኾና ናይ ንኽ ሰከፍ ኣባላት ስድራ ቤትን ኣባላት ሕብረተሰብን እንወስዶ ሓላፍነት ናይ ህይወት ግን ዓብ ግምት ክወሃቦ ዝግብኦ ጉዳይ እዩ። እዚ ከዓ ንሓበራዊ ፀላኢ ሓበራዊ ሓይሊ የድልዮ። ኣብ ንኽ ሰከፍ ዝጉምትና ብሓላፍነትን ብፍትሕን ብርትዕን ክንመላለስ ከዓ ይግባአና። ኣብቲ መንፈሳዊ ህይወት እንተረኣና እውን እግዚአብሔር ሓግዙኒ ክሕግዞኩም እዩ ዝብለና። ኣብ መዓልታዊ ህይወትና ብርግፅ ናይ እግዚአብሔር ዕዮ፣ ናይ እግዚአብሔር ስራሕ፣ ናይ እግዚአብሔር ሕያውነት የድልየና። ጎኒ ጎኒ እውን ናታትና ፃዕርን ናታትና ሓላፍነትን ከዓ የድልዮ። ጉዳይና ኩሉ መንፈሳዊ ይኹን ስጋዊ ንእግዚአብሔር ጥራሕ ዝሕደግ ስራሕ ኣይኮነን። ንሕና እውን ክንፅዕር እግዚአብሔር ባዕሉ ኣዚዝና እዩ። ብፍላይ እግዚአብሔር ኣብ ጉዳይ ምሕረት ኣብ ጉዳይ ጥዕና መፅዩ
هذا عبد حتى يزحتنا وتسقى تبرخت تمحرت ناتكو تخونه قلنا ينوصل كفنا فقاد كايد اللي حمومات ابز قربوز نبر محرت دليوم حنت حتى يحطم كتحودو تدلي خازب الحتى لازم حتى زين نوصل كفنايو نحنا كنحود ندلي كنطعد ندلي كابز حمامزي كنحرح كنفوس ندلي زبل حتى ناي نوصل كفنا تسفى يقبر اوك خون لازم اوت رايك اخالي كونن تكبار نتندليو نتنامنو بتكبار كنقلصو خا እግዚአብሔር ይደልና ከም ተዓይንኻን ፍቅርኻን ጥዕናኻን በዓልኻ ይዝሕልዎ ዝበሃል ንሕና ትገዛእ ርእስናን ህዝብናን ኣዚና ክንነቕሓሉን ክንተግሃሉን ዝግባአና ጉዳይ ህይወት እዩ ጥንቃቐ ምግባርን ጥዕናናን ጥዕና ብፅወትናን ምውሓስ ከዓ ፍረ ናይ ፅኑዕ እምነት ኣብ እግዚኣብሔር እዩ ምስ እምነት ከነተሓሕዞ የብልናን ብርግፅ እግዚኣብሔር መሓሪ እዩ ምስ እምነት እናተሓወስና ግና ብብዙሕ ንዳናገር ሰባት ውሑዳት ኣይኮንናን እቲ ዝኣምን ብጥንቃቐን ብሓላፍነት እዩ ዝመላለስ ብሓቂ ኣማኒ ዝበሃል ንእግዚኣብሔር ዝኽብር ንሓውን ንሓፍትን ድማ ዝኽብር እዩ ጥዕና ገዛእ ርእሱ ውሒሱ ጥዕና ስድራ ቤትን ጥዕና ሕብረተሰቡን ዘውሑስ እዩ ብሓቂ ንእግዚኣብሔር ዝኣምን ዝበሃል ዓርኪ እግዚኣብሔር ብፃይ እግዚኣብሔር ዝበሃል ንሱ እዩ ንድላይን ሓሳብን እግዚኣብሔር ዘተግብር ከዓ ንሱ እዩ ስለዚ ምስ እምነት ከይንደባልቆ ምሕረት በይኑ እዩ ተግባር ከዓ በይኑ እዩ ድላይ ከዓ በይኑ እዩ ስለዚ ልመና ከይመስለና ብዙሓት ምንስትሪ ጥዕና ይኹን ምንስትሪ ዘና ዝወሃበና ልማኖ ኮይኑ ስማዓና ውሑዳት ኣይኮንናን ኩሉ ንሰናይናን ንድሕነትናን ስለ ዝኾነ ብምንስትሪ ጥዕና ዝወሃበና ጥዕናዊ መምርሒታት ብልቢ ክንሰምዖን ብጥንቃቐ ከነተግብረን ከዓ ሓደራ ይብል እዚ ድማ ድሕነትና ኣብ ኢድና ምዃኑ እዩ ክድሕን ዶ ትደሊ እወ እንተዳ ኮይኑ ስለዚ ኣብ ኢድና እዩ ምሕረትናን ጥዕናናን ስለዚ ብዘይ ሸለልትነት ኣብ መዓልታዊ ህይወትናን ፅሬትና ድሕቀትናን ብምሕላው ማስክ ካባና ብዘይ ምፍላይ ድሕነት ገዛእ ርእስናን ስድራ ቤትናን ሕብረተሰብናን ከነውሕስ ሎሚ ንዕደም ኣለና ኣብ መጨረሻ ክብሎ ዝደሊ ሓድሽ ዓመት ንኣትለና ብሩኽን ቅዱስን ሰላማውን ሓድሽ ዓመት ይግበረልና ልደት እውን ጎኒ ጎኒ ይመፅእ ኣሎ መስኡ ተሰሪዑ ሃይማኖታዊ በዓላት ብዙሕ ኣለና ስለዚ እዚ እውን ብርግፅ ፍቅሪ ዘይፈቱ ምትሕቋፍ ዘይፈቱ ሕማም ይመፅና ዘሎ ቀናእ ሓሳድ ሕማም እዩ ስለዚ ንቐናእካ ሎሚ ብምርሓቕና ፅባሕ ክንተሓቃቐፍ እግሪ እንተረሓቐ ልቢ የርሓቕ ይብሉ ቦታት ስለዚ እግርና እንተረሓቐ ኣካልና እንተተረሓቐ ብልቢ ወትር ግዜ ሓደይና እግዚኣብሔር ከዓ ነዚ ዝርኢ ሞ እግዚኣብሔር ይሓግዘና ኣብ መጨረሻ እግዚኣብሔር መዓቱ የቆረልና ነቶም ብሞት ዝሓለፉ ኣብ መንግስቱ ይቀበለልና ንዝሓመሙ ፈውሲ ምሕረት ይለኣኸልና ነቶም ሂወቶም ከይበቐቑ ለይትን መዓልትን ንድሕነት ህዝቦምን ዝፅዕሩ ዘለዉ ውፍያትን ተባዓትን ኣባላት ምንስትሪ ጥዕናን መሳርሕቶም ድማ እግዚኣብሔር ሓይልን ክእለትን ጥበብን ዝሃበልና እግዚአብሔር ኣብ ኩሉን ብኩሉን ተመስገነ ይኹን ሃገርና ሃገር ሰላምን ሃገር ምሕረትን ይግበረልና ልዑል እግዚአብሔር ንኩሉና ይባርኸልና ስም ኣብን ወልድን መንፈስ ቅዱስን ሓደ ኣምላክ አሜን بسم እግዚአብሔር አቦን بسم ወድን بسم መንፈስ ቅዱስን ሓደ ኣምላክ ኣቀዲሜ ነዚ ኣዝዩ ብሉጽ ግዜን ብሉጽ ሓሳብን መልእኽትን ዝመሓላለፈሉ ዘዳለኹም ኩላትኩም أمسجن كمتي أبقى الجزائر أبتن بيت إسحاق سالسان كلتن عراف قد شمن تتصحف زلوا كبر سب كبر حساب يحسب أب كبر نجار كأيس أنع يبل حزبين مدحان زجبر زلوا سعري حزبين مدحان زجبر زلوا لعلن تحتن هالخلخ مشم كل سب كرد أنان كسم عنان سمعوا خا أب تكبر كوعلن تسفان جبر أبزي كبر كنيات حدش عمتن لدتن كنا نزي أزيو بعلم درجة أب أزيو أسكافي خناتات حزب بزحات زهلقة أب هاجرناون بموتونو بتبصحين نازلون كم واحد كم قصرين خلنا من البات بتبقصرون سمعوا تراي واحد كوين خصم عنا خل خون بعلم درجة أبتفل عليه بوتاتات زلو إرتراويان كندي ميتهم قصرهم تدات تنتينو الزنا بزحات إرتراويان بزي حمامزو قديلنا مهلاونا
ዘጠራጥር አይኮንም ስለዚህ ኣብዚ ክንልብመሉ ዘለና ነገር ኣሎ ኣብ ገለገለ ኣተሓሳስባ ረኣያታት ቁርብ ሕማም ከም ዘየሎም ሲልካም ዝራብ ኣብ ልዕልቲ ሕማም ሸለልትነት ምርኣይ ኣዝዩ ሃሳይን ዝያዳ ጉድኣት ዘስዕብን ኮይኑ ስለ ዘሎ እዚ ሕማም እዚ ፈቲና ፀሊእና ኣብ ዓለም ሙሉእ ማእልያ ዘይብሉ ህዝቢ ቀዚፉ እዩ ብሚልዮናት ኣብ ሃገርና እውን ከም ኩሉ ሰብ ማለት እዩ ከምቲ ኩሉ ሻዕ ንብሎ ግና እግዚኣብሔር ኣቕሊልዎ ከምቲ ሙሉእ ዓለም ንሰምዖ ንሪኦን ኣብ ሃገርና ብዘይምርኣዩ ንእግዚኣብሔር ነመስግን ብኻልኣይ ደረጃ ግን እንታይና ክንገብር ዘለና እቲ ሕማም ካብ መፀ ኣብዚ ዓለም እዝን ኣብ ሃገርና ከዓ ካብ ኣተወ እግሩ ካብ እንበረ ብዙሓት ብፆትና ብዙሓት ኣሕዋትና ቦታትና ኣሕዋትና ሓሊፎም ክንደይ ዘኽተማት ከዓ ገዲፎም ምህላዎም ክንዝክር ከለና ከምኡ ተመሳሳሊ ጌጋታትን ተመሳሳሊ ህልቂትን ምእንቲ ከይመፅእ ነቂሕና ክንሰርሓሉ በብእዋኑ ዝወሃብ መምርሕታት ሚኒስትሪ ጥዕና ብመራኽቢ ብዙሓት ዝወሃብ መልእኽትታት ኣተኪርና ክንከታተል የድልየና ስለምንታይ እዚ ናይ ውስናት ሰባት ወይ ተወሰኑ ሚኒስትርታት ተገዲሰን ዝዓያሉ ዘይኮነ በብውልቅና ክንሪኦ ከለና ነፍሲ ወከፍ ሰብ ሓላፍነት ክወስደሉ ዘለዎ በብውልቅና ክንሪኦ ከለና ብውልቅና ሓላፍነት ክንወስደሉ ዘለና ኣነ ናይ ገዛእ ርእሰይ ሓላፍነት ክወስድ ኣለኒ ኣነ እንድሕር ፀሪ ኣነ እንድሕር ተጠንቂቐ እቲ ሓደ እንድሕር ተጠንቂቑ እቲ ሕማም ፈቓቕ ኣይረክብን እዩ መእተዊ ይረክብን እዩ ኣብ ልዕሌና ከዓ ናይ ሕማም ኮነ ናይ ሞት ሓደጋ ከስዕብ ኣይክእልን እዩ ከምኡ ስለ ዝኾነ ነፍሲ ወከፍ ሰብ ገዛእ ርእሱ ከባቢኡ ከፅሪ ከምኡውን እቲ ተዋሂቡ ዘሎ መምርሕታት ማስክ ናይ ኣፍን ናይ ኣፍንጫን መሸፈኒ ክንገብር እዚ እውን ንመልክዕ ኣይኮነን ወይ እውን ሰብ ክትርእዩ ከለኻ ትገብሮ ሰበብ ዘይብሉ ትገድፎ ዘይኮነ ኩሉ ግዜ ካብ ኣብና ክፍለ ዘይብሉ ምክንያቱ እቲ ሕማም ኩሉ ሻዕ ኣሎ ካብ ገፅ ምድርና ክሳዕ ዘይረሓቐ ክሳብ ዘይጠፍአ እቲ ክንገብሮ ዘለና ጥንቀቐታት ኩሉ ከነጉድል ኣይግባእን እዩ ስለዚ ብዙሕ ሸለልትነት ይረአዩ ነገረ መገድና ንዛረበሉ ስለ ዘለና ኩሉ ሰብ ክሰምዖ ክገብሮ ከዓ ስለ ዘለዎ ኣብ ከተማ ብዙሕ እዋን ሰባት ገሊኦም ክገብርዎ ገሊኦም ከዓ ገዲፎሞ ክኸዱ ይረኣዮም ኣብ ገለገለ እውን ኣብዚኣሲ እንተገበርናያ ተሓይሽ ብኸምኡ ዓይነት ምስ ግዜን ምስ ኩነታትን ንገብሮን ንሓድጎን ኣይኮነን እዚ ማስክ እዚ ኩሉ ሻዕ ክንገብሮ ዘለና እዩ ብፍላይ ከዓ በዛ ኣጋጣሚ እዚ ኣብ ኩለን ገጠራት ሃገርና ዘሎ ኣረዳድኣ ኣጠቃቅማ ናይዚ ማስክ እዚ እውን ኣዝዩ ዘጉሂ እዩ ካብ ከተማ ዝኸይድ ሰብን ኣብ ገጠራት ሃገርና ዘሎ ሰብን በበይን እዩ ንስኹም ኢኹም ኣብ ከተማ ትጥቀሙሉ እምበር ኣብዚ ብዙሕ ንዓና እንታይ ማለት እዩ ከምኡ ዝመሰለ ርድኢት ክህልወና ይግባእን እዩ እቲ ሕማም ኣብ ገጠር ኩን ኣብ ከተማ ኩን ኣብ ኩሉ ኣትዩ ኣሎ ኣብ ኩሉ ከዓ የሙት ሰብ ይቐትል ኣሎ ሰብ እናቐተለ ከሎ ኣብዚ ናብትን ኢልና ባዕልና ወሲና ኣብ ገሊኡን ዝርከብ ኣብ ገሊኡን ከዓ ዘይርከብ ጌርና ክንውስኖ ቁናዕ ኣይኮነን እሞ ኩሉ ሰብ ኣብ ከተማ በፂሒ እዩ ንዓዲ ዝኸይድ ዘሎ ነቲ ሕማም ከዓ ተሰኪምዎ ኸይድ ተሸኪምዎ ከዓ ይመፅእ ስለዚ ኣበየናይ ቦታ ከም ዘሎ እቲ ሕማም ኣይንፈልጥን ኢና ምሳና እንተለውና ኣይንፈልጥን ኢና ስለዚ ባዕልና ቦታ ይንውስነሉን ኢና ኣብ ዘሎ ኣብቲ ከዓ የለን ክንብል ኣይግባእን እሞ እቲ ከድሕነና ክእል እዩ በዚ መገዲ እዚ ክንከላኸሎ ንክእል ኢና ተባሂሉ ተኣሚንሉ ዘሎ መከላኸሊ ኩሉ ክንገብር እዋኑ ዝጠልቦ ሕቶ እሞ ነዚ ክንምልስ ቁንዑ ኮይኑ ይስማዓኒ ካልእ ኣብ ኣብያተ እምነታት ዘሎና ምቅርራብ ምፅቕቃጥ ሓቂዩ እቲ ባህልና ከምኡ እዩ ናይ ሓባር እዩ ኩሉ ኣመጋግባና ናይ ሓባር እዩ ውራይና ናይ ሓባር እዩ ሓዘንና ናይ ሓባር እዩ ኣብ ብዙሕ ኣጋጣሚታት ብሓባር ኢና ንኸይድ ኣብ ዘለናይ እዋን ግና ሕጂ ኣብ ዘይንቡር ከምኡ ዝመሰለ ኩነታት ዘየፍቅድ ሕማም ካብ መፀ ነዚ ነገራት እዚ ንግዚኡ ከነወንዝፎ ግባአና ኣብኡ ጊፅና ስለምንታይ ከም ዝኸውን ተተሓቢእኻ ዝግበር ብዙሕ ነገር ኣሎ ንምንታይ ንድሕነትና ኢሉ ዝግበር ዘበለ ኩሉ ኩላህና ኢና ክንሓብሮ ዘለና ኩላህና ኢና ክንጥቀመሉ ዘለና ውራያትና ክምልክዓልና ውራያትና ክፅበቐልና እንተዳ ኮይኑ ቅድም ነዚ ሕማም እዚ ከነጥፎ ኣለና ህላውነቱ ካብዚ ዓዲ ከየልቀቕና እዚ ንደልዮ ዘለና ወይ እቲ ዝነበረ ንብሎ ዘለና ባህሊ
ወይ ልምድታት ንሱ ኣብ ንቡር ክመጽእ ኣይክእልን እዩ ኣብ ተፈላለየ እዋናት ሕጂውን ንሆለ እዋን ጥሪ መጽእ ኣሎ መርዓታት ክኸውን ግን ኣበየናይ ኩነታት ገና ብዙሓት ሰባት ይሓሙ ንሰምዕ ኣለና መራኸቢ ብዙሓት እንታይ እየን ዝብላ ዘሎ ቀጻሊ እንድሕር ተኸታቲልና በብመዓልቱ ዝመጽእ ዘሎ ቁፅሪ ሰብ ምናልባት እዚ ቁፅሪ እዚ ንሰምዖ ዘለና ብተፈላለየ ኣጋጣሚታት ናይ ገዛ ርእሶም ሽግራት ሓሚሞም ናብ ሆስፒታላት ምስከዱ ዝርከቡ ዘለዉ እዮም ኣብ ገገዛና ተመርሚርና ነርና እንተንኸውን ሲ እቲ ቁፅርና ዝጥራይ ዶ ምኾነ ነይሩ ስለዚ ብዙሓት ሓሚምና ምህላውና ንፍለጥ እሞ ካብቶም ብዙሓት እውን ሞት ከም ዘጋጥምካ ክንፈልጥ ይግባእ ስለዚ ከምዚ ዝመሰለ ኩነታት ኢና ንርከብ ዘለና እሞ ኣብ ልዕልቲ ቀዛፊ ዝኾነ ሕማም ሸለልትነት ከነርኢ ኣይግባእን እዩ ብርግጽ እግዚኣብሔር ነዚ ሃገር እዚ በፂሕዎ እዩ ክንብል ንኽእል ኢና ኣብ ካልኦት ዓለማት ዘይተረአየ ኣባና ግና ቆሪሩ ኣባና ውሒዱ ኣባና ዝሒሉ ንእግዚኣብሔር ነመስግኖ በዚ ግን በዚ ዲና ክንዛነ ዘሎና ለባውያን ሰባት ኣይኮንናን ዲና ኣእምሮ ዘለና ሰባት ኣይኮንናን ዲና ሞት ኣብ ቅድሜና እናመፀ ኸሎስ ተገቲርና ዲና ክንጸንሕ ዘለና ኣይፋሉን ትመዓት እቲ ግዜ ክሳዕ ዝሓልፍ ክሳዕ ዝቆርር ነፍሲ ወከፍ ሰብ ሓላፍነቱ ክስከም ኣለዎ ናይ ገዛእ ርእሱን ናይ ስድራ ቤቱን ናይ ኩሉ ሕብረተሰብን ሓላፍነት ኣለዎ ስለዚ ናይ እምነት ኣካላት ኩላተን ድማ ብሓቂ እዚ ነገር እዚ ጽዕራሉ ለይትን መዓልትን ኣብ ኣብየት ጸሎት ክንገር ኣለዎ ከይሰልከኸ ዝረብ ዘለዎ እዩ ኩሎም ሰባት ክጽሪልዎም ኣካላቶም ኣዳውና ክነጽር ኣለና ኣፍና ፍንጫን ዝሽፍን ማስክ ክንጥቀም ኣለና ርሕቐትና ሓሊና ኮፍ ክንብል ኣለና እዚኦም ኩላቶም እንድሕር ጌርና ነዚ ሕማም ከነጉድሎ ከም እንኽእል ርግጽ ናይ ብሓቂ ብኸምኡ ዝመሰለ መገዲ ኸ ክስራሓሉ ጸኒሑ ሕጂ ኸ ወቕቱ ኮይኑ ኣብዚ ወርሓት እዚ ድማ ብብዝሒ እተለኽፉ ሰባት ንሰምዕ ስለ ዘሎና ንሕና ኸ ዝያዳ ሓሊፍና ክንሕይል ኣብዚ እዋናት እዚ ንሕር ከምኡ ዝገብር ኮይኑ ዝያዳ ምትእኽኻባትና ክንወግድ ርሕቀታትና ክንሕሉ ኩሉ ግዜ እቲ ዝግባእ መከላኸልታት ክንገብር የድልየና ስለዚ ኩላትና ኣብዚ እዋናት እዚ ናይ በዓላት ልደት እውን መጽእ ኣሎ ህዝቢ በዓላት ከብዕል ዝእከበሉ እዋናት እዩ ከም ዝኽብሎ ዝጸናሕኹ እቲ ናይ ሞትን ናይ ካልእን ኩሉ ግዜ ዘየቋርፅ እዩ ኣብ ብዙሕ ንሪኦ ኣለና እቲ ቀደም ዝነበረ ምትእኽኻባትና ብመጠኑ ጎዲሉ ኣሎ ደብስኩም ኣብ ምባል ገዲፍና በብታ ዝኸድናያ ንኸይድ ኣለና ጽቡቕ ንግዜኡ እዚ እቲ ባህልና ኣብ እዋኑን ኣብ ሰዓቱን ክመጽእ እዩ ብኡ ገይሩ ዝተርፍ ዝሃስስ ኣይኮነን እሞ እዚ ተሪፍና እዚ ሃሲስና ኢልና ኸይንስንብድ ግዜን እዋንን ዝፈጠሮ ስለ ዝኾነ ንከምዚኦም ዝመሰሉ ኣዝዮም በዳህቲ ኩነታት ከዓ ጥበብ ጌርና ክንሓልፎም ጥበብ ጌርና ክንሰጉሮም ተጠንቂቕና ክንሓልፎም ተዳኺልና ጽባሕ ሰባት ኮይና ክንቀውም ኢና ንወለደታት ዝሰጋገር ዘርእሰቡን ከነጥር ንኽእል ኢና ብጎነፅ እንተኸድና መምርሕታት ብዘይ ምኽታል ብናይ ገዛእ ርእስና ድሌታት እንድሕር ንኸይድ ኮይንና ግና እናርአና እናሰማዕና ኣብ ሓደጋ ኸይንኣቱ ምእንቲ ነፍሲ ወከፍ ሰብ ናይ ገዛእ ርእሱን ናይ ሕብረተሰቡን ሓላፍነት ክስከም ስለ ዘለዎ ኩላትና ሓላፍነታውያን ኢና ንውሕዳት ሰባት ንድርብያ ሓላፍነት ኣይኮነን ንመራሕቲ ሃይማኖት ዝውሃብ ኣይኮነን ንሚኒስትሪታት ዝውሃብ ኣይኮነን ኩሉ ሰብ ሓላፍነቱ ክሽከም ኣለዎ እዚ ካብ ሓላፍነት ክንሃድም ኢልና ሓደ እዋን ሰባት ከይርኢና ኣብዚ ንግበሮ ኣብዚ ንግበሮ ኣብዚ ንተሓፀብ ኣብዚ እንታይ ኣለዎ ነቲ ሕማም ነቲ ዝቐትለካ ሕማም እናናኣስካ ከምዘይ ቀትል ከምዘይ ሕምም ጌርካ ምርኣይ ቀዳማይ ስዕረት እዩ ንሕማም ነቲ ቅድሚኻ ዘሎ ቀታል ሕማም ከም ሓደ ቀታል ጌርካ ክትሓስቦ እሞ ክትጥንቀቐሉ ክትፈርሆ ይግባእ እምበር ድሓን እዩ ክንብል ከለና ዘይድሓን እዩ ዝመፅእ ስለዚ ኣብ ዘይንቡር ኩነታት ኮይንና ዘይንቡር ነገር ምግባርና ዘገርም ክኸውን ኣይክእልን እዩ ብዙሕ ባህልታትን ልምድታትን ሓዲግና ምህላውና ፍሉጥ ግና ሕጂ ክንገብሮም ዘለና ምናልባት ሸለልካ እንብሎም ዘለና እዞም ኣብ ዝተፈላለዩ እዋናት ኣብ ዝተፈላለዩ ቦታታት እንገብሮም ዘለና ምትእኽኻባት ብሓቂ ከነወግዶም ብኡ መጠን ከዓ ነቲ ሕማም ክንከላኸሎ ንኽእል ስለዚ ኣብዝን ኣብትን ኢልና እንውስኖ ኣይኮነን እሞ ኣብ ኩሉ እዚ ሕማም እዚ ኣብ ማእከልና እውን ኣሎ ኣይንፈልጥን ብዙሓት ሰባት ሓሚሞም ሕክምና ምኻድ ክንመኽሮም ከለና እስከፉ ስለምንታይ ኢና ንስከፍ እቲ ሕማም እኮ ገንዘብ ሂብና ይዓደግናየን
دينا مقدخم دمصنا نفلط نمصينا له ግን ክንፍውሶ ይዘለና እንበር ክንሕባ አይኮነን ዘለና ንምንታይ ንሕባ ብፍላይ ኣብ ከምዛ መሰለ ሁነታትናኮ ኣብ ሕክምና ቀልጢፍና ብዝኸድናሉ ግዜውን አይወስድን አቲኔሩ ታዋንዳ ወፂን ታዋይ ወፂና ንብል በሐቅ ምክንያቱ ጉቡእ ምክትታል ግበረሉ ስለዘሎ ስለዚህ ክፍወስ ዝኽእል ሕማም ምዃኑ አሚንና ከምኡ ዝመስል ነገራት ክስማዓና ከሎ ምልክታት ናይ ሕማም ማለት እዩ ክስማዓና ከሎ ቀልጢፍና ኣብ ትካላት ጥዕና ብምኻድ ክንፍወስ ንኽእል ኢና እሞ ሕማምና ኣይንሕባ ሓባ ፈውሱ ሓባ ቆስሉ ሓባ ፈውሱ ከም ዝበሃል ሕማምና ክንፍወስ ምእንቲ ኣብ ትካላት ጥዕና ብኣግኡ ብምኻድ ክንፍወስ ንኽእል ኢና እሞ በጃኻትኩም ኩልኩም ህዝቢ በዚ ጋጣም እዚ ትሰምዑና ዘለኹም እዚ ሕማም እዚ ሰብ ቀቲሉ እዩ ብዙሓት ሰባት ወሲዱ እዩ ገና ሕጁ ንወስድ ስለ ዘሎ ትም ክንብል ክንድቅስ ክንዛነ ወይ ደይናቱ ትርጉም ሂብና ክንላገጽ ቁኑዕ ነገር ኣይኮነን እሞ ኩላትና ክንነቕሓሉ እዋንን ግዜኡን ዝጠልቦ መድረኽ እዩ ብሓቂ ሎምን ንድቅሰሉ እዋን ኣይኮነን ነቂሕና ኣንጻር እዚ ቀዛፍ ዝኾነ ሕማም ደው ንብለሉ እዩ እሞ እግዚአብሔር ከም ትቅድም ሕጂውን ኣዝሒልልና ኣሎ ነቲ እግዚአብሔር ዝገበረልና ኸ ንሕናውን ክንሕግዞ ንሕናውን ነቲ ተገብረልና ነገር ከነመስግን ብርግጽ ኣብ ብዙሓት ዓለማት ዘይተረኣየ ኣባና እንተዳ ከምዛ መሰለ ምሕረት ኣልዩ ኮይኑ ንእግዚአብሔር ክንሕግዞ ይዝግባአና ንእግዚአብሔር ከነመስግኖ ይዝግባአና ከነመስግኖ ከለና ግና መምርሕታት ብምጥሓስ ዘይኮነ መምርሕታት ብምኽባር መራሕቲ ኣቦታት ሃይማኖት ዝብልዎ ኩሉ ድማ ምስማዕ ምእዛዝ ብምእዛዝ ኣቢልና ኢና ነዚ ነገር እዚ ክንዕወተሉ ንኽእል እሞ እግዚአብሔር እዚ ዘለናያ ድሮ 1 ዓመት ፈረንጂ እዩ ከምኡውን በዓል ልደት እዩ እግዚአብሔር ንኹላትና ሕጉስ ናይ ረህዋ ናይ ሰላም ናይ ቅሳነት ብዓቢኻ ናይ ምሕረት ዓመት ይግበረልና እተባረኸ ተቀደሰ እዋን ይግበረልና እግዚአብሔር አሜን